ابتدأوا بكتابتها في المصاحف። ምኽንያቱ ኣብ ኩሉ ክታብ ርኢናዮ ብምንታይ ድጅምር? ብስሚላህ ኢሉ ድጅምር። ስለዚ ኡሙል ኪታብ ተባሂሉ። ويبدأ بقراءتها الصلاة፣ ከምኡ እውን ኣብ ሰላት ብኣኣ ንጅምር። وقيل سميت أم القرآن لأنها أوله ومتضمنة لجميع علومه كما سميت مكة أم القرى። ልክዕ ከምቲ መካ ናይ ዓድታት ኣደ ተባሂላ ትጽዋዕ፣ ልክዕ ከምኡ እዚኣ ድማ ኡሙል ቁርኣን ተባሂላ ትጽዋዕ፣ ሱረት ኣልፋቲሓ። ምኽንያቱ ቅድም ትርከብ ኮይና፣ ዳሕራይ ከኣ ኩሉ ዕሉም ናይ ዒባዳ፣ ናይ ዚክሪ ይኹን ናይ ተዕዚም፣ ናይ ኩሉ ነገራት ኣብ ውሽጣ ሓቒፋ ስለ ዘላ፣ ከምኡ ኡሙል ቁርኣን ተባሂላ። ልክዕ ከምቲ መካ ኡሙል፣ ያዕኒ ካብ ኩለን ዓድታት፣ ኣደ ናይ ኩለን ዓድታት ተባህለት። لأنها أول الأرض፣ ምኽንያቱ ናይ መጀመርያ መሬት፣ ومنها دحيت፣ ካብኣ ዘርጊሓ ያዕኒ መሬት። ከምዛ ሓንቲ ብጥቕልልታ ኣምጺኻ ኣቐምጥ ተብላ፣ ብየማን ንጸጋም ትዝርግሓ። ልክዕ ከምኡ ድማ ክትዝርጋሕ እንከላ ኣብ መካ፣ ኣብታ መካ ኣቢላ ብድሕሪኡ ተዘርጊሐት፣ ልክዕ ከም መንጸፍ። ومنه سمي الأم أما لأنها النسل። ምኽንያቱ ኡም ተባሂላ ጸዊዓ፣ ያዕኒ እንታይ ኣስሊ ናይ ኩሉ ነስል፣ ናይ ዘርኢ ኣደ ስለ ዝኾነት፣ ኡሙል ቁርኣን፣ ኡሙል ቁራ ተባሂሉ ማለት እዩ። وهي المثاني لأنها تثنى في كل ركعة። ከምኡውን መሳኒ ተባሂላ፣ ምኽንያቱ ኣብ ኩሉ ረክዓት ተርፍንያ ትቕረእ። ካብ ቁርኣን እንዳመረጽካ ትቐርእ። ላኪን ኣልዱ ኣብ ኩለን ረክዓት ስለ ትቐርኣ መሳኒ ተባሂላ። ولأنها استثنيت لهذا الأمة فلم تنزل على أحد قبلها ذخرا لها። ያዕኒ ናብዛ ኡማ ሰይድና ሙሓመድ ሰለላሁ ዐለይሂ ወሰለም ንበይና ኻስ ተፈልያ ስለ ዝወረደት ብኸምኡ እንታይ ተባሂላ? መሳኒ ተባሂላ። ያዕኒ ፍልይቲ ተባሂላ። ንኻልኦት እመም ዘይተዋህበት ንኡመት ሰይድና ሙሓመድ ሰለላሁ ዐለይሂ ወሰለም ዝተዋህበት፣ በዚ ድማ ንሕበን። وهي القرآن العظيم። ቁርኣን العظيم ድማ ተባሂላ لتضمنها جميع علوم القرآن፣ ንኹሉ ናይ ቁርኣን ያዕኒ ፍልጠታት ኩሉ ጠቕሊላ ስለ ትርከብ። وذلك أنها تشتمل على الثناء على الله عز وجل بأوصاف كماله وجلاله. الحمد لله رب العالمين، الرحمن الرحيم، مالك يوم الدين። በዚ ኩሉ ክግለጾ ዝግብኦ ረቢ ስብሓነሁ ወተዓላ ገሊጻ ስለ ትምር፣ ስለዚ ንኹሉ ጠቓሊላ፣ በዚ ምኽንያት القرآن العظيم ተባሂላ ጸዊዓ። وعلى الأمر العبادات والإخلاص فيها، إياك نعبد وإياك نستعين። ከምኡ እውን ኢኽላስ እዚኣ ተብለና ኻሳ ንረቢ ከም እንግዛእ፣ ካልእ ኣካል ኣብ ጎድኑ ጌርና ከይንግዛእ ስለ ትሕብረና፣ ከምኡ እውን ብረቢ ሓገዝ ደኣ እምበር ብኻልእ ኣካል ሓገዝ ከም ዘይርከብ ስለ ትሕብር። قد تضمنت الاعتراف بالعجز عن القيام بشيء من العبادات إلا بإعانته تعالى، إياك نستعين። ዝኾነ ዒባዳ ብትገብሮ ብናይ ረቢ ተሓጊዝካ ተደይ ኮይኑ ብሓይልኻ ወይ ብጥበብካ ትገብሮ ስለ ዘይኮነ፣ وإياك نستعين ኢላ እውን እዚ እውን ተጠቓልል ማለት እዩ። كما اشتملت الابتهال إليه سبحانه وتعالى بالهداية إلى الصراط المستقيم وكفاية أحوال الناكثين وعلى بيان عاقبة الجاحدين المغضوب عليهم ولا الضالين። ያዕኒ ከምኡ ኣብ መጨረሻ ሂዳያ ጸዊዕካ፣ ደሊኻ፣ ጠሊብካ፣ ኣነ ረቢ የህድየና፣ ረቢ መንገደና ኢልካ መጨረሻ ተብለሉ። እና እውን ኣብቶም ልዕሊ ረቢ ዝሓዱን ዝኣተዎ ቃሎሱን ኣብ ልዕሊኦም እውን ሓያል ዝኾነ ቀደብ ናይ ረቢ ይውረድ እሞ ከኣ ካይትገብረና ምስዞም መቕዱብ ወይ ድማ ዳሊን ዝጠፍኡ ሰባት ኣይትግበረና ኢላ ዓባይ ዱዓ ዝሓዘት ቁርኣን እያ እዛ ሱረት ኣልፋቲሓ። الرقية ንሳ ፈውሲ እያ፣ ከምዚ ክገልጾ ዝጸንሐ ሓውና ዑመር። كما جاء عند الأئمة عن أبي سعيد أن رسول الله صلى الله عليه وسلم قال للرجل الذي رقى رئيس الحي وما كأنها رقية، فقال يا رسول الله شيء ألقي في روعي። ያዕኒ ብቲንዋ ነይሩ ኡስታዝ ዑመር ነቲ ናይቲ ከባቢ ሓላፊ ዝኾነ ምስ ኣሕወዮ፣ ያዕኒ እቲ ሰዒድ፣ ያዕኒ እቲ ሰሓቢ፣ እቲ ሰብኣይ ምስ ኣሕወዮ ንዕኡ ብድሕሪኡ ናብ ረሱል ሰለላሁ ዐለይሂ ወሰለም መጺኦም ብኸምዛ ኣያት የሕውይዎ። ረሱል ሰለላሁ ዐለይሂ ወሰለም እንታይ ኢሎም? وما أدراك رقية፣ ፈውሲ ምዃና ከመይ ደኣ ፈሊጥካያ ኢሎሞ። قال يا رسول الله شيء ألقي في روعي، يعني في بالي፣ ኣብ ሓንጎለይ ረቢ ኣሕዲርለይ ቀሪኤ የሕውየዮ። ስለዚ እዚኣ እንታይ ኢና ማለት እዩ? ሱረት ኣልፋቲሓ ሻእ ምዃና፣ ፈውሲ ምዃና ይሕብረና ማለት እዩ። ላኪን ንመን እያ ፈውሲ ትኾነሉ? ነቲ ፈውሲ ኢሉ 100% ዝኣመነ ሰብ ንዑ እያ ፈውሲ ትኾነሉ። እንዳተጠራጠርካ ትገብሮ ኩሉ ግዜ ፈውሲ ኣይኮነልካን እዩ። እዚኣ ረሱል ሰለላሁ ዐለይሂ ወሰለም ፈውሲ ኢሎማ እንድዮም፣ ፈውሲ እያ ኢልካ ክትኣምነላ ኣለካ። ተደይ ኣሚንካሉ ፈውሲ ኣይኮነን። ያዕኒ ረቢ ስብሓነሁ ወተዓላ ሰበብ ይግበረላስ ፈውሰይ እያ ኢልካ ክትቀርኣ ኣለካ። እምነት ተዘየለ እቲ ፈውሲ ኣይሰርሕን። እቲ ናብ ረሱል ሰለላሁ ዐለይሂ ወሰለም ሓደ ሰብ መጺኡ እንታይ ኢልዎም? ሓወይ ከብዱ ይሓምም ኣሎ፣ ከብዱ ቅርጸት ጣዕ ኢሉ ክሞተኒ ደልዩ። ሰለላሁ ዐለይሂ ወሰለም እንታይ ኢሎሞ? العسل፣ ኣስትዮ መዓር ኢሎም። ከይዱ ኣስትይዎ ኣይሓሾን። እና ተመሊሶም ናብ ረሱል ሰለላሁ ዐለይሂ ወሰለም፣ ረሱሉላህ ኣይሓሾን ዝሓወይ፣ أسقه العسل፣ እንደገና ኣስትዮ ኢሎሞ። ከይዶም እንደገና ኣይሓወየን። እንደገና መጺኦም ናብ ረሱል ሰለላሁ ዐለይሂ ወሰለም ኣይሓወየን፣ ሕጂ እውን ሓወይ ኣሎ ብርቱዕ ቅርጸት። ኣስትዮ ኢሎሞ መዓር። ሳልሳይ ኣይሓወየን። እንደገና ተመሊሱ ናብ ረሱል ኣይሓወየን ዝሓወይ ኢሉ። كذب بطن أبوك وصدق الله سبحانه وتعالى። ረሱል ሰለላሁ ዐለይሂ ወሰለም መልሲ ንሕና ተንኸውን በቲ ኣያት ናይ ረቢ ምፍጠርና። ኦያ እሞ ስቕ ኢሉ እዩ ረቢ ስኒ፣ ያዕኒ፣ يخرج من بطونها شراب፣ እንታይ ትብል ኣያት? يخرج من بطونها شراب مختلف فيه شفاء፣ ያዕኒ فيه شفاء للناس። ካብቲ ከብዳ ዝወፀ ነታ ናሕል ንደቂ ሰባት ሺፋ እዩ ኢሉ ረቢ። እዚ ብክታብ ኣቢልዎ እዩ። ስለዚ ሓሶት ኣይኮነን። ስለዚ እዚ ምስ ተጠራጠርና ረሱል ሰለላሁ ዐለይሂ ወሰለም እውን ከብድኻ ሓሳዊ እዩ፣ ረቢ ግን ሓቂ ኣሎ። ስለምንታይ እዚ ሰብ እዚ ሓወየ? ምኽንያቱ ኣይኣመነላን። እታ ኣያት እቲኣ ኣይኣመነላን። የሕዊ እዩ መዓር ኢሉ ኣይኣመነን። ስለዚ መን ኢኸ እቲ ዘሕዊ? ብስብሓነሁ ወተዓላ ትሰቡብ ጌርካ በቲ ዝበሎ ሩቂ፣ ያዕኒ፣ ክትሓዊ ይግባኣካ። ሊኣን ሰይድና ሙሳ ዓለይሂ ሰላም ኩርምቶም ምስ ሓመሙ፣ ቃንዛ ናይ ኩርምቲ ኩልና ንፈልጦ ኢና። ሓያል ኩርምቲ፣ ሕማም ኩርምቲ ምስ ሓዞም፣ ከሊሙላህ ብዲን ዋሲጣ እዮም ነይሮም። ሰይድና ሙሳ ናብ ረቢ እንታይ ኢሎሞ? ኩርምቲ ቀንዚ፣ ሓያል ቃንዛ፣ እንታይ ክገብር? ረቢ ስብሓነሁ ወተዓላ እንታይ ኢልዎ? ኬድካ ካብታ ቆጽሊ ኩርምትኻ ወትፈላ ኣያ ኢሎሞ። ከይዶም ካብታ ቆጽሊ ምስ በልዑ ሰይድና ሙሳ ጠዋሊ ሓውዮም። ዳሕራይ ነይሮም ነይሮም እንደገና ኩርምቶም ረቢ ካብቲኣ ቆጽሊ እንዲሉ ከይዶም ናብታ በረኻ ካብታ ቆጽሊ ከይዶም በሊዖም ከይሓወዩ። ዳሕራይ ናብ ረቢ ስብሓነሁ ወተዓላ ካብታ በልካ ንቆጽሊ በሊዐ ኩርምቲ ሓሚመስ ምሕዋይ ኣቢኒ። ወረቢ ስብሓነሁ ወተዓላ እታ ቆጽሊ ኣይኮነትን ትሐዊ፣ እየ ዘሐዊ። ቆጽሊ ኣይኮነትን ትሐዊ፣ ኣነ እየ ዘሐዊ። ወሊዛሊክ፣ ያዕኒ፣ መጀመርያ ዘሐዊ ንፈልጥ ኣለና። መን እዩ እቲ ዘሐዊ መጀመርያ? ረቢ ስብሓነሁ ወተዓላ። ስለዚ ብኣስባብ፣ ላኪን በቲ ዝነገረና ኣስባብ ተጠቂምና፣ ያዕኒ፣ ተዳዊ ንገብር። ሊኣኑ ረቢ ስብሓነሁ ወተዓላ أنزل داء ولكل دواء፣ ንኹሉ ሕማማት ድማ፣ ያዕኒ፣ ፈውሲ ኣውሪድሉ እዩ። ተሰቡብ ጌርና ብስሚላህ ኢና ነብል። ሊኣኑ ሙሉእ እምነት ተዘይብልካ ኣይተብልን ኢኻ። كما قال الرسول صلى الله عليه وسلم، ماء زمزم لما شرب له صلى الله عليه وسلم። ሕጂ ንዝሰተኻዮ ማይ ይኾነልካ እዩ። ንዝበልካ ሓሰብካዮ ሰትዮ ከለኻሲ ንኸምዚኣ ግበረለይ እንተኢልካዮሲ ረቢ ይገብረልካ እዩ። እሞ እዚ ማይ ዘምዘም ከሎ ደኣ እዚ ኩሉ ሰብ ደኣ ኮይኑ ይሓም ኣሎ፣ ዋላ ሰረጣን ድዩ ዋላ ካልእ ሕማማት ዝሓምም ዘሎ። ላኪን እንታይ እዩ ዝድለ? ኢማን ካምል ክህሉ ኣለዎ። እታ ማይ ዘምዘም ሲ ትሐዊ እያ ክትብለካ። ያዕኒ ወላሂ ዘለዎ ሰብ ካብ ክንደይ ትከላኸል። ቂሳ ኣላ ሓንቲ ሲ፣ ያዕኒ ሓደ ዘዕለለኒ፣ ኣብ ግዜ ደርጊ ኢሉ ሃገራዊ ኣገልግሎት ክወስዱ ከለዉ ሲ ገዛና ምስ ብልዕሊ ዚንጎ ተሓቢአ ኢሉ። ሕጂ ብልዕሊ ዚንጎ ምስ ተሓባእኩ መጺኦም ደልዮም ደልዮም ስኢኖሙኒ፣ ኣብዛ ልዕሊ ዚንጎ ኣሎ ኢሎም ባዕሎም እቶም ወተሃደራት እዩ። እስካላ ሃቡና ኢሎም። ኣቦይ ከኣ ሙጥመኢን ኮይኑ ካላስ ምእንቲ ከብሉ ኢሉ ኣቢሉ እስካላ ጠዋሊ ቀሪቡሎም፣ ዋላ ሓንቲ የለን ኢሉ። ኢሎም ደይቦም ሓደ ደይቡ ኢሉ። ምስ ደየበ ኣብ ምንታይ ተሓቢአ ኢሉ፣ እዚ ናይ ኸዛና ኣብኡ ብድሕሪታ ተሓቢአ፣ ወቲ እግረይ ኩላ ኢሉ። ኣብኣ ተሓቢአ። ሕጂ ኣጋጣሚ ጎማ ዘናእሽቱ ናይ ማይ ዘምዘም ገዛና ሒዘያ መጽእ ነይረስ ኣብዛ ጅባይ ነይራ ኢሉ። ሽዑስ ረሱል ሰለላሁ ዐለይሂ ወሰለም ماء زمزم لما شرب له ኢሎም እዮም እሞ ኢለስ ቅድድ ኣቢለ ሰትየ ኢሉ። ካብኣ ምስ ሰተኹስ ወላ እየ ንዚ ወተሃደር ኢሉ። ተመሊሱ፣ ኸላስ ተመሊሱ። ቁሊሕ ቁሊሕ ኢሉ፣ ዳሕራይ እሞ ገዛና ነጢሩ ማለት ኢሉ ካልእ ማለት እዩ ገለ ኢሎም። እሶም ምስ ውርድ ይብሉ ኣለኹ፣ ሳበይ ጸኒሕካ ድምስ ኣብዛ ክዛኖ። ኣይረኣየካን። ማይ ዘምዘም ሰትየ። ሱብሓነላህ። ሕጂ ዘምዘምሲ፣ ያዕኒ ሊማ ሹሪባ ለሁ፣ ንዝኻ ይኸውን። الذي لا ينطق عن الهوى إن هو إلا وحي صلى الله عليه وسلم ዛሪቦሞ። እዚ እንታይ ደኣ፣ ያዕኒ ቀልቢ፣ ጥዑይ ዝኾነ ቀልቢ ይደሊ። 100% ዝኣልቢ ይደሊ ማለት እዩ። ስለዚ ጥራሕ ንማም ኣይኮነን ማይ ዘምዘም ንግፋው ንጠቅም ማለት እዩ። بارك الله فيكم. أيوة. صلوا على الحبيب.